ሰላም ተኸታተልቲ ተማሃር ኣደባይባ፣ ከመይ ቀኒኹም? እሞ ብሩኽ ቅንያት ክኾነልኩም በዓል ሙሉእ ተስፋ እየ። እሞ ብምቕጻል ሎማዓንቲ ብዛዕባ ነቕርቦ መደብ ኣብ ትንታኔ ዝተመርኮሰ እዩ። ኣርእስቲ ናይዚ ትንታኔ ድማ ኩላና ህዝቢ ኤርትራ ማለት እዩ ኣካል መንግስቲ ኢና ንዝብል። ኣብዚ ክልተ መዓልታት ማለት እዩ ክልተ ዝተፈላለዩ ዜናታት ብዙሕ ክረኣዩ ዝቐነዩ ማለት እዩ። ቀዳማይ ብዛዕባ ኣብ ሱዳን እዩ፣ ንሱዳን ዝምልከት እዩ ማለት እዩ። ኣምባሳደር ሱዳን ካብ ኤርትራ ተሰጒጉ፣ እንታይ ስለ ዝገበረ፣ ታክስ ነቶም ሱዳናውያን ስደተኛታት ስለ ዘኽፈለ፣ ግብሪ ስለ ዘኽፈለ ተባሂሉ ማለት እዩ ቀሪቡ ማለት እዩ። ካልኣይ ከዓ ኣብዚ ክልተ መዓልቲ ወይ ከዓ ኣብዚ ሓደ መዓልቲ ማለት እዩ፣ ብዓቢ ጀነራል ዝተመርሐት ሰለስተ ናይ ኲናት መራኽብ ናብ ፖርት ሱዳን ኣትየን። ብዛዕባአን እውን ንእሽተይ ድህስስ ድህስስ ከነብል ማለት እዩ። ስለዚ ንኺድ ናብቲ መጀመርታ ነቲ ቪድዮ ከነቕርቦ እሞ ድሕሪኡ ብዛዕባ እቲ ትንታኔ ክነቕርብ ማለት እዩ። ካብዚ ክንቅጽል ማለት እዩ። القائم بأعمال سفارة السودان بأسمرة السفير خالد عباس، وأمهلته 72 ساعة لمغادرة أراضيها. وبحسب مصادر فإن أسباب الطرد تعود إلى أن السلطات الأريترية قد أصدرت قرارا بإعفاء السودانيين من أي رسوم بخصوص تجديد الإقامة، وقد قامت بعدها بمتابعة القرار، حيث وجدت أن السفارة السودانية قد خالفت القرار وفرضت رسوما، مما يعد مخالفا للقرار الحكومي، فقامت باتخاذ إجراءات طرد القائم. أعلن الجيش السوداني عن استقبال سفن حربية من البحرية الأريترية في البحر الأحمر بشرق السودان، وكان في استقبال الوفد كبار قادة القوات البحرية السودانية. وقال رئيس الوفد إن الزيارة تأتي تنفيذا لتوجيهات الرئيس إسياس أفورقي، تأكيدا لوقفة القيادة الأريترية مع الشعب السوداني الشقيق في هذه الظروف التي تمر بها البلاد، وتوطيدا للعلاقات الراسخة بين البلدين الشقيقين. ሕራይ እሞ ንኺድ። ኣብዚ ናይ ቀዳማይ ትንታኔና ማለት እዩ፣ ኤርትራ ዋላ እኳ ንእሽተይ ሃገር፣ ብመጠና ኣብ ኣፍሪቃ ትርከብ ሃገር እንተኾነት፣ ቀላል ሃገር ገይሮም ዝወስድዋ ሰባት ክህልዉ ይኽእሉ እዮም። ስለዚ ኤርትራ ካብተን ኣብ ቀዳማይ ዓለም ዘለዋ ሃገራት ትነኣኣስ ኣይኮነትን። ኣብ ጂኦግራፊ ማለት እንድሕር ሪኢኻያ፣ ካብ በዓል ኖርወይ፣ ሽወደን ያኒ ወይ ድማ ኣለዋ ስካንዲኔቪያን ሃገራት ካብኣተን ትንእስ ኣይኮነን። ብኣንጻሩ ኤርትራ ምጣኔ ሃብቲ ኣለዋ፣ ልዕሊኤን ከተፍሪ ትኽእል ሃገር እያ። ብስነ ስርዓት ኣካይዳ እንድሕር ከይዳ ማለት እዩ። ስለዚ እቶም ንኤርትራ ከም ንእሽተይ ሃገር ገይሮም ዝገልጽዋ ንእሽተይ ኣይኮነትን፣ ብጂኦግራፊ ዓባይ እያ። ልዕሊኣ ዘለዋ ዓባይ እያ። ካልኣይ እውን ክርድኦ ዘለዎ እቲ ፖለቲካዊ ኣቀማምጣ ናይ ኤርትራ ጂኦግራፊ ማለት እዩ ኣብ ተደላይ ቦታ ሒዛ ስለ ዘላ፣ ዝተፈላለየ ትንታኔ ክወሃባ ክእል እዩ። ስለዚ ብዛዕባ ኤርትራ ክንዛረብ ድሕር ኮይንና እዚ እዩ ዝመስል። ስለዚ ነቶም ዘይትርድእዎ ኤርትራ ማለት ንህዝባ ኣይኮነትን ንኻልእ ክትከውን ትኽእል እያ። ኣብቲ ዝደለየቶ ግዜ ማለት እዩ፣ ኣብቲ ጥዑም ግዜ ማለት እዩ። ምክንያቱ ተኸታታሊ ኲናት ኣብ ንድሕሪት ክመልሳ ክእል እዩ፣ ብተፈላለየ መንገዲ ማለት እዩ። ከምኡ እውን ስለዚ ኤርትራ ማለት ናታ ሕጊ ናታ ኣካያይዳ ስለ ዘለዋ ዝኾነ ምስ ኣሰራርሓ ዝፃረር እንድሕር ኮይኑ፣ ንዝኾነ ሃገር ማለት እዩ፣ ዋላ እንተን ዓበይቲ ሃገራት ማለት እዩ፣ ኣብ ልዕሊአን ስጉምቲ ክትወስድ ግቡኣ እዩ ማለት እዩ። ስለዚ ነቶም ከምዚ ድኽምቲ ሃገር ወይ ዓቕሚ ዘይብላ ከይመስለኩም፣ እዚ ክረዳእኩም ደሊ ማለት እዩ። ካልኣይ ነገር ነቶም ሕጂ ኣብ ቁሩብ መዓልታት ማለት እዩ ኤርትራ ብሰለስተ መራኽብ ንሱዳን ዑደት ገይራ። ሕጂ ብዙሕ ነገራት እንዲዩ ዝዝረብ። እዚ ኤርትራ ሲ እንታይ ክትገብር እያ ናብኡ ኣትያ፣ እንታይ ገለ መለ። ጠብዓን እቲ ቋንቋ ስለ ዘይንስማዕ ክንከውን ንኽእል ኢና። ገለገሊኦም ህዝብና ማለት እዩ ዓረብ ብዙሕ ስለ ዘይሰምዕ፣ ክትርጉሞ ማለት እዩ፣ እቲ ዝዛረብዎ ዘለዉ ብጣዕሚ ሳይ ዝገብር እዩ ማለት እዩ። ይስምዓካ እዩ። ከመይ ድዮም ዝሓስቡና ኢኻ ትብል ማለት እዩ። ንሕናስ ከመይ ድዮም ይሓስቡና ከም ህዝቢ ማለት እዩ፣ ከም ህዝቢ ኤርትራ። ህዝቢ ኤርትራ ማለት ኤርትራ ትበሃል ሃገር ነብሳ ዝኸኣለት ሃገር ስለ ዝኾነት ናይ ግድን ዓቕሚ ኣለዋ። ብዝኾነ መለክዒ መምዘኒ ዓቕሚ ኣለዋ። ስለዚ እዚ ብሕፅር ዝበለ ክዛረበሉ ደልየ ዘለኹ ማለት እዩ። ነፍሲ ወከፍ ሰብ ከማን ሰሚዑ ናቱ ትርጉም ክረሂቦ ምእንትን ኣነ ደጋፊ ኮንኩ ተቃዋሚ ኮንኩ ኣነ ናይ ነብሰይ ርእይቶ እየ ዝህብ ማለት እዩ። ንዚ ፅሑፍ ማለት እዩ፣ ንዝረኣኽዎ ማለት እዩ። ስለዚ በጃኹም እስኪ ገለገለ በሉ፣ ኮመንት ጸሓፉ፣ ረኣይዎ ማለት እዩ። ገለገለ ክትብሉና ትኽእሉ ማለት እዩ ብፅሑፍ።